ባባያት ወይን ከተኸለይት ዓረፍተ ነገር ባባይ አሲራታ በተቆርባኒ አሲራታ ወታት እንዲያው ዓረፍተ ነገር ባባያት አሲራታ ናይ ስርዓት ተክሊልሲ ተታሓይዛ ምስታ ስርዓት ቁርባን ቅዱስ ጉን ክርዶም ያ ተሰንሲና ብዙ ተአሲራውን ልባዓና እኮ የተአሰረትን ታና መጀመሪያ ዓረፍተ ነገር አላ ታና ኸለይት ዓረፍተ ነገር ተክሊል ብስበንያት ሒዝዋት ይልካኒ ምስቱ ቅዱስ ጉን ክርዶም ያ ዓረፍተ ነገር ተአሽሎ ዘሎ ንብል ዘለና ሓደ ይውርም ናልና ይኾናል ኦኬ መምህራይ ተረዲኻኒ ቁርባን ህይወት ይና ሓቀይ ንወስዶ መምህር ንህይወት ዋ ኦኬ ዕላማ ናይ ቁርባን ንህይወት እዩ ብትክክል ኤግዛክትሊ ሶ ዕላማ ናይ ቁርባን ሓደ ንምግባር ኣይኮነን እቶም ሓደ ዝኾኑ ዘለዉ ግን ክርስቲያናት እዮም ስለዚህ በቅዱስ ቁርባን ክቅደሱ ኣለዎም አካላት ክርስቶስ ክኾኑ ኣለዎም ቅዱስ ዛብሎ ንሓንስቲ ልብሳሊ ይብለካ ኣለዉ እኮ ክልተ እስላም ኣለዉ ብለካ ኣለዉ ክልተ እስላም እዮም ዞም ሰባት እዚኣቶም ክልቲኦም ብድንግላት ኣትዮም ኣለዉ ናይ እግዚኣብሔር ድዮ ይኾንን ንሕና እኮ ብዛዕባ እስላም ኣይኮና ነውጉዕ ዘለና ኣቦና እዚ እሞ ካብ መጀመርያ ትሒዘ ዘይኣመንቲ ተክሊል ይፍፅሙ እዮም ኢልና ንኣምን ኢና ንሕና ዘይኣመንቲ ሲ ስርዓት ተክሊል ብመሰረቱ ኣዳምን ሔዋንን ካብ መፈጠሮም ኣመንቲ እዮም ሰብኣይ ኣቦን ኣድዩን ሓዲጉ ምስ ሰበይቲ ይኹን ክብል እንከሎ ሲ እግዚኣብሔር ጌታና ኢየሱስ እግዚኣብሔር ኣቦና ብዛዕባ ኣመንቲ እዩ ዘውግዕ ዘሎ ብዛዕባ ኣመንቲ እሺ ፅናሕ ነገረካ እውን ኣለና ማለት ኣመንቲ ይኮነን ክልቲኦም ሲ ምስክርቶ ዘይተዋሃዱ ሃቤናቶም ውህደት ሓደ ይኸውን እስቲ ሓደ ነገር እሳቶም ጽጌና ሓወይ ዳርጋ ጽቡቕ ገጽካ እንታ መምህር ዳዊት እውን ጽቡቕ እቲ ርዲትና ተመሳሳሊ ዘሎ ሕጂ እንታይ ከም ገብር መስለኩም ኣሕዋተይ አንተ እውን አፖስቶሊ ከልዒልዋ ነይሩ ቀኖና ቤተ ክርስቲያን ስርዓት ቤተ ክርስቲያን ኣለዎ ነናይ ባዕሉ ስርዓት ቤተ ክርስቲያን ኣለዎ ናይ ኢትዮጵያ ቤተ ክርስቲያን ጋብቻ ምስ ቅዱስ ቁርባን ተተሓሒዙ ክኸይድ ኣለዎ ኢላ ስርዓት ሰሪዓ ኣላ እዚ ስርዓት እዩ ካሊእ ቤተ ክርስቲያን ንኣብነት ካልኦት ካብተን ኦሪየንታል ቤተ ክርስቲያን ሓንቲ ቅዱስ ቁርባን ኣብ ዝመቸወካ ክትቆርብ ትኽእል ኢኻ ተክሊል ድማ ኣብ ዝመቸወካ ክትፍፅም ትኽእል ኢኻ ኢላ ቀኖና እንተቐኒና ተክሊል ጥራሕ ተኸሊሉ ስለዝኸደ ሓደ ኣይኮነን ክንብል ኣይንኽእልን ኢና ዓርሱ ኢሉ ሓደ መግበር ስለዝኾነ ቀኖና እዩ እቲ ከዓ እቲ ቅዱስ ቁርባን ምስኡ ተተሓሒዙ ክኸይድ ከም ዘለዎ እተን ዝበዝሓ ኣብያተ ክርስቲያናት ቀኒኖን ኣለዋ በቃ ብትቀኖና መሰረት ብትስርዓት መሰረት ንኸደለና ምክንያቱ እዚ ዶግማ ኣይኮነን ቀኖና ኢና ነውግዕ ዘለና ቅዱስ ቁርባን ባዕሉ ዶግማ እዩ ምስ ተክሊል ብሓደ ንክኸይድ ግን ዶግማ ኣይኮነን ቀኖና እዩ ክልቲኦም ብሓደ ተኸታታሊ ክኾኑ ዶግማ ዘይኮናስ ቀኖና የንቀኒኖ ዘለዋ ብፍላይ ናይ ኢትዮጵያ ቤተክርስቲያን ታልፈልጣ ማለት ስለዚ ኣብ ካሊእ ቦታ ተክሊል ጥራሕ ተከሊሉ እንተወፂኡ እታ ቤተክርስቲያን ንሳኸሙን ድሕር ፈቂዳ ኮይና ኢና ንብል ዘለና ቀኖና ስለዝኾነ ፅባሕ ወይ ድሕሪ ሰሙን ወይ ድሕሪ ወርሒ ስጉኡን ደሙን እንተተቐቢሉ እቲ ሕብረቱ ወይ ተሓድነቶም ኣይተሳኽዐን ኣይተበለን ቅዱስ ቁርባን እስካብ ዝቕበሉሉ ዘሎ ግዜ ሲ ሓደ ይኮኑን ክንብል ኣይንኽእልን ኢና እዙይ በቃ ኣብዚ ክንዓፆ ክንክእል ኣለና ምክንያቱ ብጣዕሚ ይፋሕ ክብለና ከም እንድሕር ኮይኑ ማለት እዩ እቲ ናይ ባዕሉ እቲ ናይቲ ምስጢረ ተክሊል ባዕሉ ሲ ዓርሱ ዝኸኣለ ምስጢር ምዃኑ ኢና ነፍርሶ ዘለና ስለዚ ከከም ቀኖናን ይኸይዳ ኢና ክንብል ዘለና ንሕና ከም ኢትዮጵያ ቤተክርስቲያን ቀኖና ኣለዋ ቅዱስ ቁርባን ተክሊል ፈፂሙ ሰብ ቅዱስ ቁርባን ክቕበል ኣለዎ ኢላ ቀኖና ኣውፅያላ እቲ ቀኖና ንሱ ትኸይድ ካሊእ ቤተክርስቲያን ወይ ካልኦት ኣሃት ቤተክርስቲያናት ቅዱስ ቁርባን ምስኡ ግበር ኣይትግበር ዘይበላ ስኽን ድሕር ኢለን ንኣብነት ግበር ኣይትግበር ንኣብነት ተክሊል ክፍፅም ኣለዎ በዚ ክፍፅም ኣለዎ ኢለን በዚ ኣንተ ዓፅየና እሞ ቅዱስ ቁርባን ኣብኡ እንድሕር ዘየካቲተንኦ ተደልዩ ተቐቢሉ ቀሪቡ ክኸይድ እዩ ተደልዩ ስኢሉ ክኸይድ እዩ እዚ ቀኖና ስለዝኾነ ማለት እዩ ስለዚ በዚና ክንርድኦ ዘለና እምበር ስኢልና እንድሕር ስፔሲፊክ ባዕላን ተዘይተሓሒዘንስ በቃ ትርጉም ዝበሃል የብላ ናብዚ እንተኸይድናስ ታናይ ምስጢርነታት ኣንባቢ ኣሎ ናፈረሰና ክኸይድ ስለትኽእል በዚና ክንወስዶ ዘለና ብጣዕሚ ልሕና እዮ ልማዓንቲ የቕረታ ብጣዕሚ ስለዝነውሐ ቀኖና እዩ ከጨቃጭቀና እውን ኣይኽእልን እዩ መሰረታዊ ነገሩ ማለት ቀኖና እዩ ክልቲኡ ተጣቢቑ ክኸይድ ኣለዎ ኢላ ኢትዮጵያ ቤተክርስቲያን ቀኒናቶ ኣላ ዓርሱ ዝኸኣለ ዶግማቲክስ ናብ ሓደ ጠሚራቶ ክልቲኦም ምስ ክልቲኦም ተተሓሓዙ ተንሰላሲሎም ክኸይዱ ገይራ ኣላ መምህር ፍትሐ ነገሥት ናይ ኢትዮጵያ ጥራሕ ድዩ ፍትሐ ነገሥት ሕዚ ዝጠቕሶ ነበረ ናይ ኢትዮጵያ ጥራሕ ድዩስ ናይ ኦሪየንታል ነው እዩ ናይ ኦሪየንታል ናይ ኩለን ክኸውን ኣይኽእል እዩ ምናልባት ካብ ቁፁ ወስዶ ንኽእል ንኽእል ኢና ግን ናይ ኢትዮጵያ ተወስኽ ኣለዎ ብዙሕ ዝተወስኽ ኣለዎ ኣብ ግብፂ ዘሎ ኣብ ኢትዮጵያ ፅንዕ ስርዋፅ ለይ ኣመን በቃ እምበኣር ፅንዓትና እንታይ መሲልኩም እዙ ናይ ሕዚ ንብለና ፍትሐ ነገሥቲ ናትና ተኮይኑ ትክክል እዩ ኣነ ዝኣምን ግን ናይ ኦሪየንታል ኢለ ስለ ዝኣምኑ እየ ስርዋፃት ከም ዘለዎ ኮይኖም ማለት እዩ
سروات في إثيوبيا سروات يتخوين صنعوا بعجزوني سروات يتخوينوا كأمنية قبلكم قلناتي إمنت علو سروات كم زلوا أمنية زنافتها نجس زني أجن ناي أورينتال اللي سلس أمنية بزيد ما صنعت نجبر بتككل ناي أورينتال تزخوينوا قدم زوالوه أبا صرت أي خون جين عالم أكف تخوين جين عالم أكف تخوين جين عالم أكف الثاني وني أدلي إيران زلنا مالت بتو لجزيو زل مسألة مالك أفل لنا ناس أحد أبيتك سيانا مالتي سلازي أحد أبيتك سيانا الله مهر كلاب الله كوتانا إنجليش فتحنا جست الله يعني سبق الله مهر داويد سلازي تحيات السابق كم تناتنا حساب تخوينا حزوين قانونا يرد أيه تو أفضل قانونا مخان يرد أيه اتقنونا جن كامل بنان جوري يخوننيو قدم زولوان على ندنا أحد أبيتك سان وصلنا بحبر دان وصلنا كامل قلنا نوصلنا نجري هلويو جن إسكاب زغمت وجن بناقلنا إيه مدباوي جن عليو أنا كيترسلك على حزوز لكو إيه مدباوي يكالي يزلله حق بيتك شان إيه مدباوي جن يفعل عليو إيه مدباوي نتكلم نجرات الله يوم تمدباوي جن سعر ناسي كم تين جبرنا جن أي كالني يزلله تفكريو معرينا دلنا ناقلا تتعاقم أي ممر داويد تمساسالي ملغتي هم تحلف اللغم تعمل سريتون ساعة قدس قربان I think أنا إيرترا ما معناتين يفتو عنتو أبوستيلي قربان تلسي بقلت يوم يتوع بقى بقدس قربان كفت أمام لقبو وعلى زام حرنيا تقريا وكريات اللغو عاد غدريش المسحفي زنيرة تمساساليها خذت يوم سي حدا زخون التكليلي لبل حارة كهان يعني كهان يفصل موصل لبل بقدس قربان كحتمو ويكوقعهم هم لقباء عند حرزي ترى لنا I think ناقالات تليخوينو نحاسا فلا لا يخزي فدرنا يعني نامو استي ممر برهانة يوت حساب الشي هو صبغيا وحساب ناتشارا شرطيني حيو عبزح جيزة جن كسمعوا خن صنعقو قالي كم مبرهي قالي خا كم ناي كم بتي كأننا مسرت بوي نصنح نا كتعنا تخيل صنحنا اسكحنت حساب كافلوكم زانا قدس باولوس تا سرعت تا موضوع تبال ويم ደግሞ ስርዓተ ተክሊል تبال ያው አመንጎ ክርስቶስን አመንጎ ቤተክርስቲያን ዘለ ሐድነት ተጌራ በዮሐንስ ወልድ ነው በወንጌል ዮሐንስ ወን በቅዱስ ጳውሎስ ወን ስለተገልጸት እስኪ ታራይ ቅዱስ ጳውሎስ ሓደ ቅድም ይሉ ዝነበረ መጽሐፍ ከሕብረልኩም እሞ ካው ኩላትና ኮይና ከነዘራረቡልን ኸሊና ይለ ሐስም ማለቴና ቅድም ይሉ ዝነበረ ጽሑፍ እዩ وكما هو أدوني أفكروا عن استياهم ويسيو ويتمحصنوا بكله بكما كريستوس أفكار لبيت كريستيان ومتورسوا بانتهاء كما دهنا بدمو اسم عليه زله ويسيا سقاه ودمو لسرية هاتياتا وادهنا كلهم اللي يتقرنوا سيطان وعقاننتهو وتمطو سغاهو ودمو اسمه وتو اغزيا ومطورسو بنتها كما انصها ويقدس بطم كتماي وبقالو كما يرسي يالتو ما هيدرا نصيتا وكبرتا كما نسبوه نهنا مؤمنان بوستيتا بنص زنبل حطيات وطلقات وروكس ونكون بنص وي مسنا وكما هو زافكار بسي روسو بسيتو روسو افكار كما كريستوس افكار لبيت كريستيان هيات بالحساب زيا زي زمزا كل مكان منتايو قدامي كمتي عامتونا تبعال زنوره منالبات بمولو على كوتا زي كونه ابنا ኢትዮጵያ ابناي ኤርትራ ቤተ ክርስቲያን ዝብል ሐሳባት ወናት العالم ነይሩ ብዙ ጊዜ አምና ኢትዮጵያ ቤተክርስቲያን ተስርዓት ለዩ ልዕልት ስርዓት ዝሆነ ግን አስተምሮ የለን ማለትም ስርዓተ ተክሊል ዝፍጹም ሆነ ተምናፍቱ በናይ ማሰባን በናይ ደናግላን ኮይኑ ስጋ ወደው ሙዝ ተቀበለም ከዱን ከለው ብዙሃት ነገራት ይጎድሉ ማለቴና ኩሉ ብዙ ጊዜ ምን ታናን ጠንቀ አብ ስርዓቲና ስርዓት
ሓደ ግዜ እውን እንታይና ንጥቀም ነቲ ስርዓት ከም መእሰሪ ከም ነገራት ንብዙሕ ነገር ስለንጥቀመሉ ይመስለንና ሕዚ ክርስቶስን ኣብ መንጎ ክርስቶስን ኣብ መንጎ ምእመናንን ዘሎ ርክብ ብቅዱስ ስጉን ብክቡር ደሙን እያ ተመስሪታ ዝኒሄት ማለት እዩ እቲ ቅዱስ ስጉን ክቡር ደሙን ከዓ ንምንታይ ንስርየት ሓጢያት ንሕድገት ካብ ኣጋንንቲ ካብ ሰይጣናዊ ርኩሰት ኩሉ ከድሕነካ ብዝኽእል ደረጃ ክርስቶስ እዚ ነታ ቤተክርስትያን እዚ ይገብረላ ኣሎ ስለዚ ሰብኣይ ንሰበይቱ በዚ ክኸይድ እንከሎ እንታይ እዩ ሓደ ዝገብሮም እንተይልና ያው ግልጽ ስለዝኾነ እዚ ግልጽ እዩ ማለት ኢና ኣብዚ ኩሉ ግዜ ክንገብሮ ዘለና ኣቦታት ኣብ ዘመኖም ኣብ ዘጋጠሞም ብዛዕባ ኣብ ዕራብ ዘሎ ኣከባቢ ኣብ ኣውሮፓ ዘሎ ካልኦት ኣከባቢ እናተለዓለ ፀኒሑ ማለት እዩ ሕዚ ዘውዚ እኒሄ ክለዓል እንከሎ ሰባት ምስ ጨነቆም ሓድሽ በር እናኸፈቱ መፅኦም ማለት እዩ ሕዚ እቲ በሪ እሱ እናተኸፈተ ክመፅእ እንከሎ እቶም ምእመናን ገለገሊኦም እናተጠራጠሩ ገለገሊኦም ከዓ ናብ ህውከት ኣብዚ አዲስ አበባ እውን ከምኡ የጋጥም እዩ ሓደ ግዜ ስርዓተ ተክሊል ይፍፅሙ ናብ ቤተክርስትያን ከያቶ ኣብ ኣዳራሽ ስርዓተ ተክሊል ፈፂሞም ዝወፁ ሰባት ኣነ ይርኢ እየ ማለት እዩ ንምንታይ ከምኡ ዝገብሩ እንተይልና ናይቲ ናይ ከይዲ ናይ ህይወቶም ከይዲ ወይም ደግሞ ሓደ ፕሮሰሳት ስለዝጥቀሙሉ እዮም ግን እቲ ቅድሚ ስጋሁ ደሙ ምቕባል ኮነ እቲ ቅድሚ ስርዓተ ተክሊል ካንፀና ዝኽእል ኣፍልጦ ግን ኣብ ከምዚ ግን ብዙሕ እንትን ኣይንብልን ማለት ኢና እቲ ቤተክርስትያን እንታይ ዓይነት ህይወት ክህልዋ ከም ዝኽእል እዚ ከዓ ንምእመናን ጽንዓት ኣብ ሓዳር ኣብ ዝወለድካዮም ደቅኻ ብተኣማንነት ክትወስዶ ትኽእል ስጉምቲ መሰረት ክኾነና ዝኽእል ነገር ክህል ዘለዎ ብሱሩ እውን በቲ እምነት መሰረት ተዘይከይናዮ ዝድሌቱ ስርዓት ዋላ ይፈፀም ተቀባልነት እውን ዘይክህሉ ይኽእል ማለት እዩ ኣብ እምነት ዝተደረኸ ነገር ተዘይኮይኑ ኣብ ርድኢታዊ እምነት ዘይተደረኸ ነገር እንተኮይኑ ቅዱስ ስጉኡ ክቡር ደሙ እኳ ብምውሳድ ዝተፈፀመ እንተኮይኑ ምናልባት ኣብ ዘይፈለጥናዮ ኣብ ዘይተረዳእናዮ ነገር ጠንቂ ክፈጥረልና እውን ይኽእል እዩ ዝብል እምነት እዩ ዝኒሀና እቲ ክርስቶስ ንቤተ ክርስቲያን ሓላፍነት ወሲዱ ኩሉ ተዘድልያ ነገር ፈፂሙላ እዩ ስጉኡ ደሙ ኣፍሲስላ እዩ ሂቡዋ እዩ ቆሪስላ እዩ በዚ ደረጃ እዚ ከዓ እታ ቤተ ክርስቲያን ወይም ደግሞ ተመርዓት ከዓ ነዚ መርዓዊ እዚ እምንቲ እያ ንፅህቲ እያ ማለት እዩ ስለዚ ኣብዚ እዩ ኣነ ትኩረት ክንገብረሉ ኣለና ኢለ ክብሎ ዝኽእል እቲ መርዓት ዘለቶ መርዓዊ እዩ ተባሂሉ ዝተነግረሉ ክርስቶስ እታ ቤተ ክርስቲያን ብማሕበረ ይኹን ብውልቀ እንፍፅሞ ዝኾነ ዓይነት ስርዓት ኣብ ርድኢት ተነትኩር ምክንያቱ ናብ ታሕቲ ፍትሐ ነገስት ኣብ ኢትዮጵያ እምበር ኣብ ካልእ ብዙሕ ግዜ ትኩረት ዝግበረሉ ነገር ኣይመስለንን ምክንያቱ ሕዚ ያው ምስ ቅዱሳን ሐዋርያት ተታሒዞም እውን ይብልዎ ግን ደግሞ ተኣማንነቱ እስካዕ ክንዱ ይኸይድ እዩ ዝተወሰኸ ኣለዎ ሓደ ግዜ እንታይ ንብል ከምዚ ስለ ዝኾነ እዩ ብነበዓርስና ፍታሕ ስለነምፆ እዩ ንመልክዓ ምድርና ስለዝጠዓም እዩ ዝብሉ ኣካይዳታት ኣለዉ ማለት እዩ እና እቲ ቃል እግዚኣብሔር ካብቲ ፍትሐ ነገስት ብዝበለፀ ቅዱስ ጳውሎስ ዝበሎ ወንጌል ዮሐንስ ዝበሎ መእሰሪ ሓደ አካል ሓደ ስጋ እዮም ዝበለ ክርስቶስ ባዕሉ እንደገና ዮሐንስ ወልደ ነጎድጓድ ናይቲ ሓደ አካልን ናይቲ ሓደ ናይቲ ዓብይ ምስጢርን ተተርጉሙ ዝሓደረ ስለዝኾነ በዚ ተንኸዶ ይሕይሽ ምክንያቱ ኣብ ተኣማንነት ኣብ ንጽህና ቅድስና ዝተመርኮዘ ጥቕሙ ናይ ሓዳር ጥቕሙ ከዓይነት ምዃኑ ብጣዕሚ ናይ ህይወት ኣካል ናይ ድሕነት ኣካል ናይ ነባራይነት ኣካል ከም ዝኾነ ተረዲና ክንከይድ ፃዕሪ ተንገብር ከዓ ዝበለፀ ይኮነና ምክንያቱ ካብ ጭቅጭቅ እውን የድሕነና ዝብል እምነት ኣለኒ ቃል ህይወት የስማዕና መምህር ብርሃን ህይወት ኦኬ ስለዚ እስቲ መጠቃለል ንግበር ምህረት ኣብየ
عبيت مر بقى يأكل حزي تاي مسيلكا حزي ببزح كلاتنا تستقامنا له ነገር አለው በቃ ማለት እቲ ቋሚ ሁሉ በቃ ናይ ምትሓዝ ሽግር ዘኾነሲ አፍቷና ስለተሰማማና በቃ ደጠሉሎሞ ምናልባት ሓደ በቲ ኹናታት ይብዘለው ሓደ ደሞ ንእሽተይውን ፍላይኒ ወይም ዝሉሉ ግን አነ ግን ህዝን ተጠቅሎለ በደንብ ተገሊጹ አነ ናተይ በረዳታ በተለይ አባ ሰርጸ በጨረሻ ላይዛው ቦጌናን ተጠቅሎለ صبو خبرت يانا قال يو تسمعنا لكلكم يا فلالا كلهم لخل رقص يو كاب ترغاغما كون خل مصحفتنا بوم نغراتون انت لاغورنا مالتي سو اي ثينك افتن مسرتاو ነገር ትኩረት ገይርና ኩለና ተስማዕሚዕና ኢና ነገር በቃ ትክክል እሱ አነ ዝለካ ዘለው ተክሊል ተፈጽሙ ወይ በማሐስባን ተፈጸመ በሙሉ ቅዱስ ቁርባን ከሕተም ሀብል ግቦ እሱ ብቻ ተቆይ አንተ እኮ አሌክስ ወፂዳ አምቤ قدمتو على حدر عندنا موقع كاسي كل جيك وسدو كأمانه لو دقبايت كدس قربان لينا نوصل لنا بطعمي اندياو زي حزي مبربر هاي نوزولا وينا بقى حزي كريستيان زغون كو اوزل لك معاطنا بتقلال لك النجر كل زغبا قدوس غون كوردو بلاي قارصن بقى صاحب صنتنا باربعه بسمانه تقبلنا ايو ولفت من سنه ادمينا ونهلنا سي زق قارص يخونه مالسيخا حداري مسرت كاي لموسيا تايو قدم زولنايو بنسلت كاي مقراو ገለገለ ዝባላፍ ትግራው ፍትናይ ትግርኛ አለው ስለዚህ ወሰደን ማለት በጣም ሱስት ተወገዘ አስተምሮይ በቃ በሐጽሩ አው ዘለም ሐዋትና ሁሉ ጊዜ መስخرሶ ነብር ሁሉ ጊዜ ቅዱስ ጉቅ ተቀድም ዘና አፍታ ስርዓተ ቅዳሴ ዘላ ደንብ እንዲያው በፍላይ ትግርኛ ተፈጥቶ ትግርኛ ንቡዋ አምሃርኛ ተፈጥቶ አምሃርኛ ንቡዋ እሞብሲ ዘባ ውስተ ቤተ ክርስቲያን ወይተመጣውን ቁርአን ይሰደድን ቤተ ክርስቲያን ያ በቃ ዛ አባይ ሁሉ ጊዜ እንብላ ነገር ያ እዚህ ማለት እቲ ሽማግሌ ይሆነን እቲ በነሰውት ህፃኑ ሁሉ አፍታ ቤተ ክርስቲያን ዘሎ ማህበረ ክርስቲያን ዘይተቀበለኪ ወጽይ ግባን እዩ ንገብራ ደለና ይገብራን ካሊ ጉዳይ ተዋና ጀሚሩ ማለት እዩ ተአስተምሮ ከተሐቅሳ ያኔ ለይ እሺ በጸሎት ተጸይዎ አይ ቲንክ በተንቃውታ ይበን ለደጋጊ ሙታይ መሆነ ይተረደን እሺ በጸሎት بحفشاوي جن مرتعب بطعم بحقي عبيت حصلت يتلعلهم بطعم عبيت ممران كلهم خبرة لني الممركلا ولا لني سجينا ولا أنا أبوستلي كلهم بطعمي كوانا زحاشة جن الزاوية هم زلكم بحقي عوي يا خبرتي زلني ياو نحتاج جلالة عيو لتو بس بلت أدم هو كانوا ذاتي زلنا سي زبلت أول كبرها راس لندري ينبر بزح فلال يا وين يولد بفلاي نايتي لبيني أزمة أنا الله حدا نجر حدا سبح ما يجي يقول صيز نايز بالحصايت بفلاي أنا صوت لنا من قدي لازم أو يخبر لنا ما برك أنا بحصوه